سلام زي خبركم تخاتلتي بين تي في نلو مسنبت إسران شمون تلكاتي استدلوا على توزينات زلكم متسلخو كموترو كسافة سامه مدباتنا نختكتاتولنا ندعدمكو بقدامነት أرأس زينا حيلتات إيرتران إثيوبيان بغلطف كاب تግራይ كوصو أمريكا ጸዊዓ ኣብ ደቡባዊ ግጭት ኢትዮጵያን ሱዳንን ኢዲብሊን ክብል መንግስት ኤርትራ ገሊጹ ኣብ ካርቱም ዝነብሩ ኤርትራውያንን ኢትዮጵያውያንን ስደተኛታት ተደራራቢ ጸገም ይበጽሖም ከም ዘሎ ገሊጾም ወታደራት ካሜሮን ሕነን ምፍዳይ ደቅ ንስትዮ ዓሚጾም ዶሚኒካ ሪፐብሊክ ምስ ሃይቲ ዘዳዋ መሬት ብመንደክ ተሓጽሮ ከም ዝኾነትን ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም ሓይልታት ኤርትራን ኢትዮጵያን ብቁልጡፍ ካብ ትግራይ ክወጹ ኣሜሪካ ጸዊዑ ሚኒስትር ጉዳያት ወጻኢ ኣሜሪካ አንቶኒ ብሊንከን ተማሊ ቀዳማ ብዝሃቦ መግለጺ ሓይልታት ኤርትራን ኢትዮጵያን ካብ ትግራይ ክወጹ ኣገዳሲ ምዃኑ ገሊጹ ንሱ ኣብቲ ጎንፂ ዝሳተፉ ዘሎ ኩሎም ኣካላቱን በብወገኖም መጥቃዕቲ ሂዶ ከም ዘብሉ ክእውጅን ናብ ትግራይ ረሬት ብዘይ እንቅፋት ከኣቱን ጸዊዑሎም ኣሜሪካ ነዚ መግለጺ ያውጽያ ዘላህነ መሰል ሰባት ዝጣበቕ ዓለም ለኻዊ ትካል ኣምነስቲ ኢንተርናሽናል ኣብ ትግራይ ከተማ ኣክሱም ብዛዕባ ዝተፈጸመ ጃምላዊ ቅጥለት ጸብጻብ ድሕሪ ምውጹ እዩ እቲ ጸብጻብ ኣብ ትግራይ ዝዋግኡ ዘሎ ወታደራት ኤርትራ ኣብ ከተማ ኣክሱም በኣማይ ዝቁጸሩ ሰላማውያን ሰባት ከም ዝቀተሉ ይገልጽ ኤርትራ ግን ነዚ ጸብጻባት በተደጋጋሚ ግዜ ክትነዝቆ ትስማዓላ አንቶኒ ብሊንከን በቲ ኣብ ትግራይ እናገደደ ዝመጽ ዘሎ ሓፈሻዊ ኩነታት ኣሜሪካ ተሻቀላ ብምህላዋ ድሕሪ ምግላጽ ብዝተፈላለዩ ወገናትን ዝፍጸሙ ዘሎ ቅትለታት ኣስገደዳዊ ምዝንባላት ጾታዊ መጥቃዕታትን ካልእ ዘስካሕኩሑ ሰብኣዊ ግህሰትን ኣትሪርና ንኹንን ኢሉ መንግስት ኤርትራ ኣብ ደቡባዊ ግጭት ኢትዮጵያን ሱዳንን ኢዲብሊን ኢሉ ኣመንጎ ኢትዮጵያን ሱዳንን ኣብ ዝካየድ ዘሎ ደቡባዊ ግጭት ኤርትራ ኢድ ከም ዘይእትወት ገሊጻ ሚኒስትር ዑስማን ሳልሕ ኣማኻሪ ፕሬዝዳንት የማነ ገብረ ኣብን ናብ ሱዳን ብምኻድ ኣብ ዘብጽሖ መልእኽቲ ኣብቲ ደቡባዊ ግጭት ሰራዊት ኤርትራ ከም ዘይተሳተፈ ዝገልጽ ዘሎ ማዕከና ዜና ዓረብ ኣብ ዝህቦ ዘሎ ጸብጻባት እቲ ካብ ፕሬዝዳንት ኢሳያስ ተላከ ደብዳቤ ኤርትራ ንኹነታት ትዶብ በቕረባት ትካትሎ ከም ዘላ ድሕሪ ምግላጽ ኣብቲ ጉዳይ መርገጽ ኤርትራ ኣብ ጎዲ ሱዳን ከም ዘሎ የመልክት ዝሓለፈ ሰሙን ሚኒስትር ጉዳያት ወጻኢ ሱዳን ኢትዮጵያ መዘኑ ኣብ ዝሃቦ ምላሽ ምስ ሰራዊት ኢትዮጵያ ተጸምቢሩ ሰራዊት ኤርትራ ኣብቲ ኩነታት ከም ዝተሳተፈ ዝገልጽ እዩ ነይሩ መንግስት ኤርትራ በሓደ ወገን ኣብ ጎኒ መንግስት ኢትዮጵያ ብምስላፍ ምስ ህወሓት ኣብ ዝካየድ ዘሎ ኩናት እንዳተሳተፈ በኻልእ ወገን ከዓ ኣብ ጎኒ ሱዳን ደው ከም ዝብል ምግላጹ ስክፍታ ዝፈጥር ከም ዝኾነ ዝተፈላለዩ ዲፕሎማስያኛታት ምንጭታት ይጠቕሱ ብትወሳኺ ኣብ ቀርኒ ኣፍሪካ ሰፊኑ ዘሎ ሓድሽ ወታደራዊ ወጥሪ መንግስት ኤርትራ ኣሉታዊ ተራ ይጻወት ኣሎ ክብሉ እዮም ፖለቲከኛታት ዝኸሱ ኣብ ካርቱም ዝነብሩ ኢትዮጵያውያንን ኤርትራውያንን ስደተኛታት ተደራራቢ ጸገም ይበጽሖም ከም ዘሎ ገሊጾም ኣብ ሱዳን ካርቱም ዝርከቡ ኢትዮጵያውያን በገንዘቦም ነዳዲ ኾነ ባንክ ክዕድጉ ከም ዝተኸልከሉ ኣብ ጸገም ከም ዘለው ተዛሪቦም እቶም ቢቢሲ ዝዘራረቦም ስደተኛታት ትካል ስደተኛታት ዝሃቦም ወረቐት ሒዞም ንነዊሕ ዓመታት ኣብታ ከተማ ዝነበሩ እኳ እንተኾኑ ፖሊስ እቲ ሃገር ግን ይገፍዖም ከም ዘሎ ገሊጾም እዞም ስደተኛታት ከም ዝብሎ ኢትዮጵያን ሱዳንን ብጉዳይ ኣብ ዶብ ክልቴን ሃገራት ዘሎ መሬትና ምፍጣጥ ምስኣተዋ ኣብ ስጋት ውሽጢ ኮይኖም ይነብሩሎም ፖሊስ እቲ ሃገር ዘብጽሐሎም በደል ብምጥቃስ ንሕቶና መልሲ ኣይተዋህበናን ዝብሉ እዞም ስደተኛታት ኣብ ቀጽሪ ኮሚሽን ጉዳይ ስደተኛታት ውድብ ሕቡራት ሃገራት UNHCR ንሰለስተ ወርሒ ምጽንሑ ብመንኪና ተወሲዶም ኣብ ሓደ ጉሓፍ እታ ከተማ ዝድፋኣሉ ከባቢ ክጸንሑ ከም ዝተገብሩ ተዛሪቦም ብተወሳኺ እቲ ዝነብሩሉ ከባቢ ካብ ካርቱም ወጻኢ ኣብ ዝርከብ ድሕሪ ዩኒቨርሲቲ ኣፍሪካ ኢንተርናሽናል ዝርከብ ኢሎም ኣብቲ ቦታ ልዕሊ 700 መራሕቲ ስድራ ከም ዝርከቡ ብምግላጽ ዜጋታት ኮንጎ ብሩንዲ ኤርትራን ካልኦት ሃገራት ኣፍሪካን ከም ዝርከቡ ሓቢሮም ብምኽንያት እቲ ዝገጥሞም ዘሎ ጸገማት ህፃናት ደቂ ኣንስትዮን ዝያዳ ተቓላዕቲ ከም ዝኾኑ ሓቢሮም እዞም ስደተኛታት ዝተማልአ ሰነድ ስደተኛታት ከም ዘለዎም እኳ እንተተገለጸ ኣብ ጎደናታት እታ ከተማ ኣብ ዝንቀሳቐስሉ እዋን ፖሊስ ብዝተፈላለየ ግህሰት መሰላት ከም ዘብጽሓሎም ተዛሪቦም
ምስ ደቃት ጽገም ከም ዘላ ዝገለጸት ኣዳ 4 ቆልዑ ወይዘሮ ኩለን ይበየነ ንዝሓለፈ 28 ዓመታት ኣብ ሱዳን ከም ዝተቐመጠት ሓቢራ ጎረባብቲ ሃገራት ሱዳንን ኢትዮጵያንን ብምኽንያት እቲ ኣብ ዶብ ዝዋጥጣሉ ዘሎ ዋንነት መሬት ናብ ጎንፂ ምስኣተዋ እቲ ዝበጽሐና ጸገም ወሲኹ ትብል ካልኡን ብትወሳኺ ኣደ 7 ቆልዑ ወይዘሮ የሺ ከበደ ብወገና ደቀ ሒዘ ይጽገም ኣለኹ በዓልቲ ቤተይ ጥራሕ እዩ ዝሰርሕ ቆልዑት ሒዝና ንጽገም ኣለና ኢላም አቶ ሳሙኤል ዮሐንስ ዝተባለ ኣብ ምብራቕ ሱዳን ከባቢ ከሰላ ኣብ ዝርከብ ማዕስከር ስደተኛታት ን6 ዓመት ምስ ጸንሐ ናብ ካርቱም ኣትዩ ንነዊሕ ዓመታት ክነብር እኳ እንተጸንሐን ኣብዚ ሕጂ እዋን ግን ከም ዝተጸገመ ይዛረብ ምሸት ፖሊስ መጽዮም በመካይን ጽዒኖም ካብታ ከተማ ኣውጽዮም ናብ ካርቱም ጎሓፍ ኣብ ዝድርበየሉ ከባቢ ደርብዮምና ተመሊሶም እንዕቆበሉ የብልናን ዝዋሃበና ድጋፍ የለን ኢሉም ወሲኹ ባኒ ክንዕድግ ሪጋ ኣብ ንሕዘሉ እዋን ካብቲ ሪጋ ይውጹና ነዳዲ ኣሂቡናን እትዶ ወጉንጽ ምስተላዓለ ኣብ መንኪና እንተረኺቦምናውን ካብ መንኪና ይወርዱና ይብል አቶ ዮሐንስ ኣብ ካርቱም ዝርከብ ኤምባሲ ኢትዮጵያ ነዚ ጉዳይ ከም ዝፈልጦ ብምግላጽ እቲ ኣብ ልዕሊ ኢትዮጵያውያን ስደተኛታት ዝበጽሕ ብለድ በኣፍልጦ መንግስቲ ዝፍጸም እንኳን ተዘይኮነ በውሽጢ ግን ጉድኣት ይበጽሖም ከም ዘሎ ንፈልጥ ኢና ይብል ሓላፊ ጉዳያት ዲያስፖራ ኤምባሲ ኢትዮጵያ አቶ ሚካኤል ጦቢያስ እቲ ዝበሃል ጸገም መንግስቲ ሃገር ክፈልጦ ገይሮም መፍትሒ ክረኽቡ ይሰርሑ ከም ዘሎ ተዛሪቡ ፖሊስ ሱዳንን ኣብ ልዕሊ መሰለዞም ስደተኛታት ገህሰት ሰብኣዊ መሰላት ይፍጸም ከም ዘሎ ብምግላጽ ደፊርና ከይንሓትት ወይ ከይንካታዕ መብዛሕትኦም በዚ ሕጋዊ መንገዲ ምእታዎም ከም ዘጸገሞም ሓቢሩ መስርሕ ኣወሃባ ፍትሕን ፍርድን እቲ ሃገር ድኹም ስለ ዝኾነ ፖሊስ ብዝሃቦ መረዳታን ቃልን ጥራይ ፍርዲ ክወሃብ ከም ዝጸንሐ ወሲኹ ኣረድዩ በዚ ምኽንያት ብዙሓት ካብቲ ሃገር ክወፁ ከም ዝተገበሩ አቶ ሚካኤል ተዛሪቡ ኣብ ዝሓለፉ 2 ኣዋርሕ ጥራሕ በዚ መንገዲ 227 ናብ ሃገሮም ክምለሱ ተገይሩ ካልኦት ድማ ብዘይ ፍቃድ ስራሕ ሰሪሕኩም ተባሂሎም ፖሊስ ክቆጽዖም ጸኒሑ ኢሉ አቶ ሚካኤል ከም ዝበሎ ኢትዮጵያውያን ስደተኛታት ኮነ ካልኦት ኣብ ቀይዲ ክኣትዉ ከለዉ እቲ ኣብ ማእሰርቲ ዝጸንሕሉ ኩነታት ጥዕናን ምግብን ጸገም ኣለዎም ስጋቱቶም ስደተኛታት እናወሰኸ ዝመጽሉ ምኽንያት ከረድእ እንከሎ ቁጠባት ሃገር ብምድኻሙ ልዑል ዝቕባበ ዋጋ ብምህላውን ሕጽረት ቀረብ ነዳንን ባንን ከም ዘጋጠመ ገሊጹ ብትወሳኺ ኣብ መንጎ ክልቴን ሃገራት ተፈጢሩ ዘሎ ዘይምርዳ ኣብ ዶብ ዜጋታትና ትቐትሉ ኣለኹም ኣብዚ ድማ ባንና ትበልዑ ኣለኹም ብማለት ጸቕጢ ከም ዝበጽሖም ይዛረቡ ኣብዚ ሰሙን ስደተኛታት ዝጻዕና ብውሕዱ 10 ኣውቶቡሳት ብመተማ ቢለን ናብ ኢትዮጵያ ከም ዝተመለሳ አቶ ሚካኤል ሓቢሩ ዶሚኒካ ሪፐብሊክ ምስ ሃይቲ ዘዳዋ መሬት ብመንደቅ ክትሓጽሮ ምዃና ኣፍሊጣ ፕሬዝዳንት ዶሚኒካ ሪፐብሊክ ሃገሩ ነቲ ምስ ሃይቲ ዘዳወባ 380 ኪሎ ሜትር ብመንደቅ ክትሓጽሮ መደብ ከም ዘውጽት ገሊጹ ፕሬዝዳንት ዶሚኒካ ሪፐብሊክ ሉዊስ አቢናደር እቲ ናይ መንደቅ ሓጹር ሃገሩ ካብ ሃይቲ ዝመጽዋ ዘይሕጋውያን ስደተኛታት ከምኡውን ዕጸፋርስ ዘሰጋግሩ ውልቀ ሰባትን ምስ ጋር ተሰርቃ መካይን ንምቁጻር ከም ዝሕግዛ ኣገንዚባ ሃይትን ዶሚኒካን ሪፐብሊክን ኣብ ካሪቢያን ዝርከባ ሃገራት ኮይነን ብጀካቲ ንሓድሕደን ዝረኸባሉ ደረቕ መሬት ሙሉእ ንሙሉእ ብኣትላንቲካዊ ውቅያኖስ ዝተኸበባ ደሴታትን ፕሬዝዳንት ዶሚኒካ ሪፐብሊክ ሉዊስ አቢናደር እቲ መስርሕ ናይ መንደቕ ኣብዚ ዓመት እዚ ከም ዝጅምር ገሊጹ ይርከብ ሃይቲ ሓንቲ ካብተን ኣብ መስመር ድኽነት ዝርከባ ሃገራት ኮይና ኣብ መንጎኣን ኣብ መንጎ ዶሚኒካ ሪፐብሊክን ዝጸንሐ ዘሎ ርክብ ሓሽካር እዩ ፕሬዝዳንት ዶሚኒካ ሪፐብሊክ ሉዊስ አቢናደር ኣብ ባይቶ ሃገሩ ቀሪቡ ኣብ ዘስምዑ መደረን ነዚ መንደቕ ኣብ ውሽጢ 2 ዓመታት ብምዝዛም ነቲ ምስጋር ዘይሕጋውያን ስደተኛታት ምዝዋር ዕጸፋርስን ስርቂ መካይንን ደው ክነብሎ ኢና ኢሉ እቲ መንደቕ ክንደይ ብራኸ ከም ዝህልዎን ክንደይ ዝኸውን ባጀት ከም ዝህልኽን ግን ኣይተገለጸን ፕሬዝዳንት ዶሚኒካ ሪፐብሊክ ሉዊስ አቢናደር እቲ መንደቕ ኣብቲ ዘስጎ ቦታታት ኣዝዩ በሪኽ ከም ዝኸውንን ምንቅስቓስ ሰባት ዝከታተል መሳርሕን ገጽ ሰብ ዘላሊ ካሜራን ከም ዝግጠሙ ኣብሪሁሎም 11 ሚልዮን ብዝሒ ህዝቢ ዘለዋ ዶሚኒካ ሪፐብሊክ ኣቐዲሞውን ኣብቲ ምስ ሃይቲ ዘዳወባ ደረቕ መሬት ሓጺናዊ ሓጹራት ዘርጊሓ ጸኒሓ ኣብ ዶሚኒካ ሪፐብሊክ ኣሳት 500,000 ስደተኛታት ተወለዲ ሃይቲ ከም ዘለውን መብዛሕትኦም ናብቲ ሃገር ብዘይሕጋዊ ኣገባብ ከም ዝኣተውን እዩ ጸብጻባት እቲ ሃገር ዝሕብር ወታደራት ካሜሮን ሕነ ንምፍዳይ ደቂ ኣንስትዮ ዓሚጾም
ቅድመ ሓደ ዓመት ወታደራት መንግስቲ ካሜሩን ሕነ ናይ ምፍዳይ ጾታዊ ዓመጽ ከም ዝፈጸሙ ሂዩማን ራይትስ ዎች ዝተባሃለ ተጣባቂ ጉጅለ ኸሲሱ እቲ መጥቃዕቲ ኣብቲ ተነጸልቲ ወገናት ዝንቀሳቐስሉ ደቡባዊ ምዕራብ ሃገር እዩ ተፈጺሙ እቶም ወታደራት ብውሕዱ 20 ደቂ ኣንስትዮ ከም ዝተጋሰሱ እቲ ጉጅለ ጠቒሱ እዚ ኣብ ቀረባ ዓመታት ሰራዊት ካሜሩን ዝኸፍአ ግፍዒ ዝፈጸመሉ ከባቢ ከም ዝኾነ እቲ ተሓላቒ መሰላት ጠቒሱ እተን ደቂ ኣንስትዮ ብሰንኪ ተነጽሉን ስጋት ድሕነትን እቲ ዝተፈጸመ ምጥቃዕቲ ከም ዘይተዛረበሉ ብምሕባር ድሕሪ ሓደ ዓመትን እተን ግዳያት ፍትሒ ጸሚአን እቶም ጾታዊ ዓመጽ ዘብጽሑለን ሰባት ብናጽነት ክኸዱ እናርኣያ ይነብራ ኣለዋ ኢሉ እቲ ትካል ካብ ወርሒ ነሓሰ ክሳብ ጥሪ ኣብ ዘሎ ግዜ መሰኻኽር ዓይኒ ግዳያትን ሓካይምን ቃለ መሕትት ብምግባር ነዚ ምርመራ ከም ዘካየደ ሓቢሩ እቶም መሰኻኽር ዓይኒ ልዕሊ 50 ወታደራት ናብቲ ኢባም ዝተባሃለ ዓዲ ብእግሪ ኣትዮም ብሓደ መጋቢት 2020 ኣስታት 75 ኣባይቲ ብሓይሊ ሰይሮም ኢሎም እዚኦም ደቂ ተባዕትዮ ገፊፎም ክወስዶም እንከለዉ 4 ጉድኣት ኣካል ንዝርከበን ደቂ ኣንስትዮ ኸ ዓሚጾምን ይብሉ ሂዩማን ራይትስ ብርክት ዝበሉ ደቂ ተባዕትዮ ተኣሲሮምን ተሃሪሞምን እዮም ዝበለት ትካል ሓደ ወዲ 34 ዓመት ሰባይ ብወታደራት ኣብ ጫካ ከም ዝተቐተለን ገሊጹ ሓሙሽተ ገጾም ዝተሸፈኑ ወታደራት ናብ ገዛይ ኣትዮም ኢላ ሓንቲ ጓል 40 ዓመት ሰበይቲ ጸልማት እዩ ነይሩ በይናዩን ነይረም ገዛይ ፈትሾም ቴሌፎንን ገንዘብን ወሲዶም ሓደ ካብኦም ጾታዊ መጥቃዕቲ ኣብጽሑለይ ምሳይ ጾታዊ ርክብ እንተ ዘይፈጽምኪ ክቐትለኪ ኢሉኒ ዝኾነ ነገር ንምግባር ፈሪሐ ምስ ዓመፀኒ ናብ ጫካ ሃዲመ 2 ወርሒ ኣብኡ ተሓቢኤ ክሳብ ሕጂዩ ዝሕመንን ዘጨንቐንን ትብል ቃሎም ንሂዩማን ራይትስ ዎች ዝሃቡ መሰኻኽር ዓይኒ እቲ መጥቃዕቲ ነቶም ተዋጋእቲ ሓይልታት ትድግፉ ኣለኹም ብዝብል ኣብ ልዕሊ ንጹሃት ሰባት ብዝተፈጸመ ሕነ ምፍዳዩ ኢሎም ወሃቢ ቃል ሰራዊት ካሜሩን ግን ነዚ ጸብጻብ ነጺግዎ ይርከብ ነዚ ጸብጻብ መልሲ ካብ መሃብ ንላዕሊ እንሰርሖም ብዙሓት ስራሓት ኣለውና ክብል ኮሎኔል ስሪል አንቶፎክ ንሮይተርስ መልሲ ሂቡ ተሓለቕቲ ተዛረብቲ ቋንቋ እንግሊሽ እቲ ሃገር ልዕልነት ተዛረብቲ ፈረንሳ ዝረኣየላ ሃገር እያ ይብሉ ኣብ ሰሜን ምዕራብ ደቡብ ምዕራብን ካሜሩን ብዝንቀሳቐሱ ተዋጋእቲ ሓይልታት ካብ 2016 ጀሚሩ ልዕሊ 3500 ሰባት ከም ዝሞቱ ሂዩማን ራይትስ ዎች ይግመት ክልቲኦም ተዋጋእቲ ሓይልታትን ሰራዊት መንግስትን ብግህሰሰዎ መሰላት ይኽሰሱ ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብዚ ወዲና ኣለና ምሳና ስለ ዝጽናሕኩም ብልቢ ነመስግን ሰናይ ንዓኹም